ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ እግዚኣብሔር ሰናዩ ምሕረቱ ድማ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። ኣብ ዝሓለፈ ግዜ ኪዳን ናይ ኣምላኽ እምበር ናይ ሰብ ከም ዘይኮነ ብተኸታታሊ ተማሂርና ኣለና። ሎማዓንቲ ድማ ናይ መወዳእታ ብዛዕባ እዚ ርእሲ እዚ ካብ ቃል ኣምላኽ ክንርኢ ኢና። መወዳእታ እኳ እንተዘይብሉ ቃል ኣምላኽ፣ ሎማዓንቲ ግና መዛዘሚ ክገብረሉ እየ። ኣብቲ መወዳእታ ሓደ ደቂቕ ክተርፎ ከሎ ድማ ንሕሙማት፣ ንጭኑቓት፣ ብቓንዛን ማእሰርትን ናይ ጸላኢ ኣብ ህይወትኩም ሽግር ዘለኩም፣ ኣብቲ ዝሕመኩም ኢድኩም ከተንብሩ ኢኹም እሞ ክትሓውዩ፣ ብየሱስ ክርስቶስ በቲ ኩሉ ዝኽእል እመኑ። ስሙ ኣብ ልዕሊ ኩሉ በዓል ስልጣን ስለ ዝኾነ፣ ስሙ ዘየንበርክኾ ድማ ስለ ዘየለ፣ ሙሉእ እምነት ይሃልኹም። እምበኣር ናብ ትምህርትና ክንሓልፍ፣ ኪዳን ናይ ኣምላኽ እምበር ናይ ሰብ ኣይኮነን ዝብል፣ ሎማዓንቲ ድማ ካብ ቀዳማይ ተሰሎንቄ ኪዳን ብዝምልከት ካብ ራብዓይ ምዕራፍ ካብ 1 ስጋዕ 8 ከንብብ እየ። ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ራብዓይ ምዕራፍ ካብ 1 ስጋዕ 8፣ ድሕሪኡ ጸሊና ናብ ትምህርትና ክንሓልፍ ኢና። ብዝተረፈስ ኣሕዋተየ፣ ብጎይታና የሱስ ክርስቶስ ኣየኖት ትእዛዝ ከም ዝሃብናኩም ትፈልጡ ኢኹም እሞ፣ ከምቲ ካባና እተቐበልኩምዎ ከመይ ጌርኩም ክትመላለሱ ንኣምላኽ እውን ከተሐጉሱ ከም ዝግብኣኩም፣ ከምቲ እትመላለስዎ እውን ዘለኹም ኣዚኹም ብኡ ክትስስኑ ብጎይታና የሱስ ንልምነኩምን ንምዕደኩምን ኣለና ኢልዎም ንሰብ ተሰሎንቄ። ፍቓድ ኣምላኽ እዚ እዩ። እንታይ? ቅድስናኹም፣ ካብ ምንዝርና ክትርሕቁ እሞ ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ፣ ነፍሲ ወከፍ ንሰበይቲ ኪዳኑ ብቅድስናን ክብርን ምሕላይ ክፈልጥ፣ እዚ ፍቓድ ኣምላኽ እዩ ኢልዎም። ቀዳማይ ነጥቢ ንሱ እዩ። እቲ ካልኣይ ነጥቢ ድማ ከምዚ ኢሉ ኣሎ፣ ኣምላኽሲ ንቅድስና እምበር ንርኽሰት ኣይጸውዓናን እሞ፣ እግዚኣብሔር ብኹሉ እዚ ነገር እዚ ሕነ ዝፈዲ ስለ ዝኾነ፣ ንሕና እውን ቀደም ከም ዝበልናኩምን ዝመስከርናልኩምን፣ ሓደ እኳ ንሓዉ በዚ ነገር እዚ ኣየናሽዎን ኣይበለጸሉን። ስለዚ እቲ ዝንዕቕ ነቲ ንኣኻትኩም ድማ ቅዱስ መንፈሱ ዝህብ ኣምላኽ እዩ እምበር፣ ንሰብ ኣይኮነን ዝንዕቕ ዘሎ ይብል። ንጸሊ። ሰማያዊ እግዚኣብሔር፣ ንስኻን ቃልካን ኩሉ ክሓልፍ ከሎ ስለ ዘይሓልፍ፣ ስምካ እውን ኣብ ልዕሊ ኩሉ ከቢሩ ስለ ዝርከብ፣ ንቓልካ ትተግሃሉ ከም ዝፍጸም እትገብሮ፣ ድሕሪ ቃልካ ድማ ዘለኻ፣ ብቓልካ ድማ ትፈርድ፣ ክንፈርሃካ እንተኾይኑ፣ ከምቲ ቃልካ ዝብሎ ክንመላለስ፣ ሎሚ ኣብ ኪዳን ዘለና ምርዳእ እናዓመቖ ከይዱ፣ ብፍርሃትን ብጥንቃቐን ክንሕዞ፣ ንሰበይቲ ኪዳንና ኣኽቢርናን ብሓልዮትን ክንሕዝ፣ ንሰብኣይ ኪዳንና፣ እተን ኣንስቲ ድማ ብምእዛዝን ብምኽባርን ክንመላለስ፣ ኣብ ደቅና እነርእዮ ኩሉ ተመሊሱ ንዓኻ ንኽብሪ ክኸውን፣ እዚ ነገር እዚ ብጥንቃቐ ክንሪኦ ክትድግፈና ጽሊ። በቲ ዝሓለፈ ትምህርቲ ድሮ መልእኽትኻ ሰዲድካ ኣለኻ። ሎሚ ዝኸውን ቃል ድማ እግዚኣብሔር ኣቦ ካባኻ ብመንፈስ ቅዱስ ንጽበ። ንዝምህር ኮነ ንዝመሃሩን ንዝሰምዑን ንስኻ ብመንፈስካ ክትረድኣና ንጽሊ። ስለ ትረድኣናን ስለ ትድግፈናን ናብ ኩሉ ሓቂ ስለ ትመርሓናን ድማ ነመስግን። ካብ ዘለኣለም ንዘለኣለም ስምካ ይባረኽ። ብኢየሱስ ክርስቶስ ስም ኣሜን። ኪዳን ናይ ኣምላኽ እምበር ናይ ሰብ ኣይኮነን። ኣብዚ ዝረኣናዮ ናይ መልእኽቲ ጳውሎስ ናብ ሰብ ተሰሎንቄ ንኣምላኽ ከመይ ገይሮም ባህ ከብሉ እቲ ካብ እግዚኣብሔር ዝተቐበሎ ትእዛዝ ሂብዎም እዩ። ስለዚ ሃዋርያት እውን እንተኾነ እቲ ካብ ክርስቶስ ካብ ኣምላኽ ዝተቐበልዎ ትእዛዛት እዮም ዘመሓላልፉን ዝምህሩን ነይሮም እምበር ካብ ርእሶም ኣይኮነን። ምኽንያቱ ኣብ ማቴዎስ 28 ካብ 19 ክሳዕ 20 ዘሎ ዝኣዘዝኩኹም ዘበለ ክሕልው እናመሃርኩም እዩ ዝብል እሞ ጎይታ ዝኣዘዞም ኣሕሊፎምሎም። ቀዳማይ ፍቓድ ኣምላኽ ኣብ ህይወትኩም እንታይ እዩ? ብቅዱስ ህይወት ክትመላለሱ ኢልዎም። እንታይ? ካብ ምንዝርና ክትርሕቁ። ምንዝርና ማለት ቅድሚ መርዓ ወይ ቅድሚ ኪዳን ምግባርካ ወዲ ኣብ ጓል፣ ጓል ድማ ኣብ ወዲ ኣትያ ዝገብርዎ ስጋዊ ርክብ ኣብ ቅድሚ ኣምላኽ ሓጢኣት እዩ። ስለዚ ካብ ምንዝርና ሰብ ርሒቑ ብግቡእ ኪዳን ገይሩ መርዓ ክምርዖ፣ ተመሪዑ ድማ ንኪዳኑ ብኽብርን ብምሕላይን ክሕሉ ኣብ ተቐዳመይቲ ነጥቢ ተዛሪቡ። ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት፣ ንትምኒትኩም እናተኣዘዝኩም፣ ንትምኒትኩም እናሰዓብኩም ዘይኮነስ፣ ፍቕርን ትምኒትን በበይኑ እዩ። ትምኒት ሓጢኣት እዩ፣ ካብ ዲያብሎስ እዩ። ነታ ጓል ክትጥቀመላ፣ ነቲ ወዲ ክትጥቀመሉ፣ ካብኡ ንኔው ብዛዕባ እቲ ወዲ ወይ ብዛዕባ እታ ጓል ግዲ ዘይብልካ ናይ ርእስኻ ትምኒት ጥቕሚ ጌርካ ምሕላፍ እዩ። እዚ ካብ ዲያብሎስ እዩ። ስለዚ ንስጋኹም ንትምኒትኩም ክትእዘዙ ይኮነን። ብእንግሊዝኛ ትምኒት ላስት እዩ ዝብሎ፣ እቲ ሓቀኛ ፍቕሪ ግና ላቭ እዩ ዝብሎ። ስለዚ ላስት ኢዝ ኖት ላቭ። ፍቕሪ ክመስለኩም ይኽእል እዩ ብናይ ዓለም ትትርጉሞ ሎሚ ሓሶት መልእኽትታት። ኢትስ ኖት ላቭ። ካብ ዲያብሎስ ዝኾነ ትምኒት ርኹስ እዩ፣ ርኽሰት እዩ፣ ካብ ዲያብሎስ ከዓ ስለ ዝኾነ። እምበኣር ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ፣ ነፍሲ ወከፍኩም ንሰበይቲ ኪዳኑ ብቅድስናን ክብርን ምሕላይ ክፈልጥ። ስለዚ ነታ ትምርዓዋ፣ ነቲ ትምርዓውዮ ከም ሰብ ኣኽብሮት ዘለካ፣ ከም ሰብ ብመልክዕ ኣምላኽ ከም ተፈጥረ ብኽብሪ ምትሓሓዝ ማለት ንሓድሕድካ ምትሕልላይ ይዛረብ ኣሎ። እዚ እቲ ፍቓድ ኣምላኽ ኢልዎም ሽዑ። እዚ ፍቓድ ኣምላኽ እዩ ኢሉ። ስለዚ ኣብ ፍቓድ ኣምላኽ ክንመላለስ ይጽውዓና ኣሎ። እቲ ካልኣይ ነጥቢ ግና ኣብ ውሽጢ ሓዳር ይኹን ብዘይ ሓዳር ካብቲ ግቡእ ብስጋ እትገብሮ ርክብ፣ እቲ ሰብኣይ ኣብታ ሰበይቲ፣ እታ ሰበይቲ ድማ ኣብቲ ሰብኣይ፣ ካብኡ ወጻኢ ዝግበር ርክብ ስጋ ካብ ኣጋንንቲ ከም ዝኾነ ድማ ርኽሰት ኢልዎ ኣሎ። እዚ እግዚኣብሔር ንሰይጣን ኣሕሊፉ ዝበካ ርኽሰት ስጋዊ ርክብ ነውሪ ከም ዝኾነ ገሊጹ ኣሎ። ኣምላኽሲ ንቅድስና እምበር ንርኽሰት ኣይጸውዓናን እሞ፣ እግዚኣብሔር ብኹሉ እዚ ነገር እዚ ሕነ ዝፈዲ ስለ ዝኾነ፣ ንሕና እውን ቀደም ከም ዝበልናኩምን ዝመስከርናልኩምን ሓደ እኳ ንሓዉ በዚ ነገር እዚ ኣየናሽዎን ኣይበለጸሉን። ስለዚ እቲ ዝንዕቕ ነቲ ንዓኻትኩም ድማ ቅዱስ መንፈሱ ዝህብ ኣምላኽ እዩ እምበር ንሰብ ኣይኮነን ዝንዕቕ ዘሎ ኢሉ። መንፈስ ቅዱስ ዘይፈቕዶ፣ መንፈስ ቅዱስ ዝፍንፍኖ፣ ዋላ ውሽጢ ሓዳር ዝግበር ዘይግቡእ ርክብ ኣጋንንታዊ ስለ ዝኾነ፣ በዚ ነገር እዚ እታ ሰበይቲ እምቢ ክትብል እቲ ሰብኣይ ዘይግቡእ ክኸውን ከሎ ድማ ዘይናይ ኣምላኽ ከም ዝኾነ ክዛረብ ብሕጽር ዝበለ ኣብዚ ብዛዕባ ምንዝርናን ርኽሰትን ገሊጹ ኣሎ። እምበኣር ኪዳን ናይ ኣምላኽ እምበር ናይ ሰብ ኣይኮነን ኢልና ጀሚርናዮ ዘለና ትምህርቲ ብዛዕባ ኪዳን ኣብዚ ዘመን እዚ ካብቲ ንሓድሕዱ ክነቓነቕ ዝገብሮ ኣብ ዝሓለፈ ቁሩብ ጠቒሰ ነይረ። ሓደ ድማ ካብቲ ካልእ ንኪዳናት ክነቓነቕ ዝገብሮ ግቡእ ዘይኮነ ስጋዊ ርክብ ምግባር እዩ። እዚ ዓው ኢልካ ዘይትዛረበሉ ሓጢኣት እዩ፣ ነውሪ እዩ፣ ብሕቡእ ዝግበር ሰብ ዘይፈልጦ። ኣብ ባህልና ሓደ ዘረባ ኣሎ። ሰብኣይ ከርሰይ ጸሊኤ እንተኢሉ፣ ሰበይቲ ድማ ነፍሰይ ጸሊኤ እንተኢላ፣ ክትገልጾ ዘይደለየት ሓጢኣት ኣሎ ማለት እዩ። ከርሰይ ጸሊኤ እንተኢሉ፣ እታ ሰበይቲ ኣብ ኣቀራርባ መግብን ኣብ ኣተሓሕዛን ከም ዘይዕግበቶ ዝዝረብ ቋንቋ እዩ። ብዛዕባ እታ ሰበይቲ ግና ነፍሰይ ጸሊኤ እንተኢላ፣ ዓው ኢላ ክትገልጾ ዘይደለየት ነውሪ ኣብቲ ኣካላታ ስለ ዝግበር እዩ። በዚ ምኽንያት እዚ ኣየድልየንን ክሳዕ ዝብላ ዝበጽሓ ኣለዋ። ክሳዕ ዘስገድግዳ፣ እዚ ኣጋንንታዊ ከም ዝኾነ ሎሚ እምስክረልካ ኣለኹ። ስለዚ በዚ ዝሓጣእና ፈጺምና ካብ እግዚኣብሔር ዝረሓቐ፣ እግዚኣብሔር ሕነ ክሳዕ ዝፈድየካ ኣሕሊፉ ዝህበካ ምዃኑ ፈሊጥካ፣ ፈሊጥቂ ብንስሓ ሎሚ ክትምለሱ ይምዕድ ኣለኹ። ካልእ ግን ከምቲ ብኣምሆይ ዝበልክዎ ንናይ ሎሚ ኪዳናት ከነቓንቖ ዝገብሮ ይንኣስ ይዕበ ማዕበላት ምምፅኡ ኣይተርፎን እዩ እሞ፣ እቲ ማዕበላት ምስ መፀ ንኸነቕንቖ ምኽንያት ዝኸውን ዘሎ ብታህዋኽ ስለ ዝግበር እዩ። ታህዋኽ ከይመርመርካ ንዳሕራይ ንነዊሕ ግዜ ዝኸይድ ምዃኑ ጥራይ ናይ ግዜኡ ጠሚትካ እንተ ደኣ ትገብር ኮይንካ ትስሕት። ከምቲ ኣብ ምሳሌ ጽሒፍዎ ዘሎ ቅልጡፍ እግሪ ይስሕት ኢልዎ ኣሎ። ነፍሲ ድማ ብዘይ ፍልጠት ምዃና ጽቡቕ ኣይኮነን። ብዕሽነቶም መንገዶም ገላቢጦምሲ፣ ብታህዋኾም ነገራት ተባላሽዎምሲ፣ ሽዑ ኣብ እግዚኣብሔር ዘንጸርጽሩ ዘንጸርጽራ ብዙሓት እዮም። ስለዚ ኣይትተሃወኽ፣ ብታህዋኽ ክግበር ከም ዘይግብኦ ነፍሲ ወከፍ ዝሰምዕ ዘበለ ኪዳን ብቐሊሉ ሸለልትነት እትሪኦ ከም ዘይኮነ ክንፈልጥ ይግባኣና እዩ። ስለዚ እቶም ናብ መርዓ ዝመፁ ሰባት፣ እቶም ብዛዕባኦም እንምርምር፣ ንሕና ነገራቶም ብብዙሕ ነገር መርሚርና፣ ንሳቶም እውን ብታህዋኽ ገይሮሞ ከይኮኑ ብኩሉ ኩርናዕ መርሚርና ብምስትውዓል ክገብርዎ ክንመክር ይግባኣና እዩ። ከም ዝበልኩኹም ኣብ ምዕራፍ 19 መጽሓፍ ምሳሌ እንታይ ድዩ ኢሉ? ቁጽሪ 2፣ ነፍሲ ብዘይ ፍልጠት ምዃና ጽቡቕ ኣይኮነን፣ ቅልጡፍ እግሪ ኸዓ ይስሕት። ስለዚ ከይፈለጥካ፣ ከይመርመርካ፣ እኹል ፍልጠት ከይረኸብካ፣ ካብ እግዚኣብሔር ቅድም፣ ካልኣይ ካብ ቃሉ፣ ሳልሳይ ካብ መርመራታት ክትበጽሖ ዝግባኣካ በቲ ዓቕሚ ሰብ ብኹሉ ወገን ሙሉእ ክትከውን ኣለካ። መጀመርያ ካብ እግዚኣብሔር፣ እግዚኣብሔር እዩ መጻምድትኻ ዝፈልጥ፣ ዝሕሸካ ዝፈልጥ። እግዚኣብሔር እዩ ንኣዳም ሰበይቲ ኣምጺሉ እምበር ኣዳም ባዕሉ ጓቲቱ ኣየምፀን። ኣብርሃም እዩ ብኣልኣዛር ገይሩ ንወዱ ይስሐቅ ኣምጺሉ እምበር ይስሐቅ ደድሕሪ ኣንስቲ ኸይድ ኣይተረኽበን። ያዕቆብ ግን ኣብ ሆሴዕ ምእንቲ ሰበይቲ ተገዝአ ይብል እሞ፣ ስለዚ ነቐፌታ ኣለዎ። ምእንቲ ሰበይቲ ክግዛእ ኣይተጻሕፈን፣ እግዚኣብሔር እዩ ዝህብ። እምበር ቀዳማይ ንሱ እዩ። ካልኣይ ቃል ኣምላኽ እንታይ ይብል? ቃል ኣምላኽ ብዛዕባ ሓዳር ርእሱ ዝኸኣለ ማቴዎስ ምዕራፍ 19 ርኢና ነርና። ስለምንታይ ደኣ ሙሴ ጽሕፈት መፍትሓ እያ ሃባ ኢሉ? ኢሎም ሓቲቶሞ። ኖ፣ ካብ መጀመርታ ከምኡ ይነበረን ኢሉ እግዚኣብሔር ቃሉ ኣጽኒዑልና ኣሎ። እዚ ብክልቲኡ ወገን ሰብኣይ ክፈትሕ የብሉን። ኣብ ማቴዎስ 19፣ ኣብ ማርቆስ 10 ድማ ሰበይቲ ክትፈትሕ የብላን። ብክልቲኡ ወገን ሰብኣይ ኣይፍታሕ፣ ሰበይቲ ድማ ኣይትፍታሕ። ፋቲሓ እንተ ደኣ ንኻልእ ተመሪዓ ዘማዊት እያ። ፈቲሑ እንተ ደኣ ንኻልእ ተመሪዑ ዘማዊ እዩ። ዘማውቲ ድማ መንግስቲ ኣምላኽ ኣይኣትውን እዮም። ስለዚ ከም ድላይኩም ክትመላለሱ ኣይትኽእሉን ኢኹም። ኪዳን ድማ ናይ እግዚኣብሔር ምዃኑ ደጊመ እዛረብ ኣለኹ። ኣብ 10ይ ምዕራፍ እንታይ ኢሉ? ኣብ ማርቆስ ከም ዝበልኩኹም ካብ 1 ስጋዕ 12 መንብብዎ፣ ኣነ ግን ግዜ ስለ ዘይብለይ ካብ 8 ክልቲኦም ሓደ ስጋ ይኾኑ። ስለዚ ሓደ ስጋ እዮም እምበር ክልተ ኣይኮኑን። እምበኣርከ ነቲ ኣምላኽ ዘጋጠሞ ሰብ ኣይፍለዮ። ኣብ ቤት ከዓ ደቀ መዛሙርቱ ብዛዕባ እዚ ነገር እዚ ከም ብሓድሽ ሓተትዎ። ንሱ ድማ ዝኾነ ይኹን ሰበይቲ ፈቲሑ ካልእ ዘእቱ ኣብኣ ዘመወ፣ እታ ሰብኣያ ፈቲሓ ንኻልእ እተኣተወት ድማ ዘመወት በሎም። እዚ እቲ ሰማይን ምድርን ዝፈጠረ ጎይታ የሱስ፣ እቲ ጎይታ ክብሪ፣ እቲ ኪዳን ዝሰርዐ ኣምላኽ እዩ ዝዛረብ ዘሎ፣ ናይ ሰብ ኣይኮነን። ስለዚ ንፍርሃዮ፣ ተፈራህናዮ ይጥዕመና። ፍትሕ ዝገብሩ መን ከም ዝኾኑ ኣብ ምሳሌ ምዕራፍ 2 ርኢና ነርና። እታ ዘማዊት ሰበይቲ ንቓል ኣምላኽ ኣብ ልባ ዘይዓቆረት፣ ፍርሃት ኣምላኽ ከም ዘይብላ ኣብ ምዕራፍ 2 እንታይ ኢሉ? እወ ንእምሮ እንተ ጸዋዕካያ፣ ንምስትውዓል እንተ ዳሃኻዮም፣ ንቓላተይ ኣብ ልብኻ እንተ ዓቆርካዮ፣ ንትእዛዛተይ ድማ እንተ ኣርነብካዮ ኢሉ። ከም ንብሩር ጌርካ ሃለው እንተበልካዮ፣ ከም ንሕቡእ መዝገብ ጌርካ እንተደለኻዮ፣ ሽዑ ንፍርሃት እግዚኣብሔር ክተስተውዕሎ፣ ንምፍላጥ ኣምላኽ ድማ ክትረኽቦ ኢኻ። እግዚኣብሔር ጥበብ ይህብ እሞ፣ ፍልጠትን ምስትውዓልን ድማ ካብ ኣፉ እየን ዝወፃ ኢሉ። ቃል ኣምላኽ ኣብ ውሽጥና እንተ ደኣ ዘይንገብር ኮይና፣ ፍርሃት ኣምላኽ ኣብ ልብና የለን። ተቐዳመይቲ ጥበብ፣ ጥበብ ናይ ዓለም፣ ፍልጠት ናይ ዓለም ምርካብ ኣይኮነትን፣ ንእግዚኣብሔር ምፍራህ እያ። ኣብ መጽሓፍ ምሳሌ ምዕራፍ 1 ቁጽሪ 5 እንታይ ኢሉ? ክሳዕ 7 ዘሎ። እቲ ጠቢብ ንምሳሌን ትርጉምን ዘረባን፣ ዘረባ ጠቢባንን ዓሚቕ ሓሳባቶምን ከስተውዕልሲ፣ ነዚ ይስማዕ፣ ፍልጠት እውን ይወስኽ፣ እቲ ለባም ከዓ ምኽሪ የጥሪ ኢሉ። ፍርሃት እግዚኣብሔር ንጥበብ መጀመርያኣ እዩ። ዓያሱ ንጥበብን ንትምህርትን ይንዕቅዎ ኢሉ። ስለዚ ቃል ኣምላኽ ዝነዓቐ እዩ። ፍርሃት ኣምላኽ ዘይብሉ እዩ ኪዳን ዝጠልም። እምበኣር እዚ ካብ ፈለጥና ታዋኽ ብታዋኽ ክግበር የብሉን። ከምቲ ብኣምሆይ ዝበልክኹም ኣብ ማቴዎስ ምዕራፍ 7 ኣብ እቲ ንቓለይ ፍቓደይ ክገብር፣ ነቲ ቓለይ ተቐቢሉ ክእዘዝ ርእሱ ዝህብ፣ ቤቱ ኣብ ከውሒ ከም ዝሰረተ እዩ ዝምሰል ኢሉ። ማዕበል ይመጽእ፣ ንፋስ ይመጽእ፣ ውሕጅ ይመጽእ፣ ግን ነታ ቤት ይደፍእዋ፣ ኣብ ከውሒ ተመስሪታ እያ እሞ ኣይወደቐትን ኢሉ። እታ ሓንቲ ግን ኣብ ሑጻ ተመስረተት፣ ኣብ ስምዒት። ሑጻ እኮ ስምዒት እዩ፣ ኣብ ታዋኽ ዝተገብረ ማለት እዩ። ስለዚ ውሕጅ ምስ መጸ ሒዝዋ ይወድቕ፣ ኣዋዳድቓ ድማ ብዙሕ ይኸውን ኢሉ። ማቴዎስ ምዕራፍ 7 ካብ 20 ክሳዕ 29። እምበኣር ኣምላኽ ንቤት እንተዘይሃነጻ፣ ሃነጽቲ ንኸንቱ እዮም ዝጽዕሩ ኣሕዋተይ። ኣብ መዝሙር ዳዊት 127። ሓዳርኩም እግዚኣብሔር ኣለዎ ድዩ? ኣብ ቅድሚ እግዚኣብሔር ዝተኣተወ ኪዳን ድዩ? እግዚኣብሔር ካባኹም ተረሒቑስ እንታይ ክትገብሩ ትኽእሉ? ኣብ ኤፌሶን ምዕራፍ 4 ቁጽሪ 30፣ ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ተጉህዩ ኸ ይገድፈካ። ሽዑ ታዕታዕን ክትዕን ምረትን ጸርፍን እዚ ዘይበሃል ነውፅን ይኸውን። ምጅማር ቆዮቓ ድማ ከም መገዲ ውሕጅ እዩ፣ ማንም ክዓግቶ ኸ ኣይክእልን ኢሉ መጽሓፍ ምሳሌ። ስለዚ ኣብ ታዕታዕ ምስ ኣተኻ ምረትን ዘይከውን ዘየድሊ ገልጠምጠምን፣ ቅድም ንህይወትካ ንሓድሕድካ፣ ድሓር ንደቅኻ፣ ድሓር ንጎረባብትኻ፣ ድሓር ነቶም ኣዝማድካን ዓሌትካን ዝትንክፍ፣ ንኹሉ ዓዲ ዘናውፅ መንፈስ። ስምዑ፣ ኣብ ዘመን እዚ ብፍላይ ካብ ሰይጣን ዝለኣኹ፣ ንሓዳራት ክብትኑ ዝተላዕሉ፣ ንኺዳን ከፍርሱ ዝተላዕሉ ዘናውፁ መናፍስቲ ተንሲኦም ኣለዉ። ኩሉ ሳዕ ኣለዉ እዮም ኣጋንንቲ። ሕጂ ግን ብፍላይ ኣብ ዘመን እዚ ብፍልስፍና ኣቢሎም እናኣተው፣ ብቐጥታ ድማ ናብቲ ሓዳር ሓሳብ እናኣተው፣ ከምቲ ንሄዋን ምስ ኣዳም ዝፈላለየ፣ ምስ እግዚኣብሔር ዝፈላለየ ኪዳናት ክብትኑ ዝተንስኡ ኣለዉ እሞ፣ ቤትካ ሓሉ፣ ቤትካ ሓሉ እዩ። ሎሚ ብጾምን ብጸሎትን ብቓል ኣምላኽን ቤትና እንተ ዘይሓሊና፣ ከናውፀና ዝመጽእ ናብ ዓለም ዝወፀ መንፈስ ኣሎ እዩ። እምበኣር ኣሕዋተይ፣ ቤትኩም ኣብ ቃል ኣምላኽን ኣብ ክርስቶስን ዝተመስረተ ይኹን። ኣብ ክርስቶስ ዝተመስረተ፣ ኣብ ቃል ክርስቶስን ኣብ ቃል ኣምላኽን ተመስረተ ቤት፣ ዕለት ዕለት በቲ ቃል ርእሱ ዝሕሉ፣ ነታ ትጽሊ ስድራ ቤት፣ ነታ ብሓንሳእ ተኣኪባ ቃሉ ትፈርህ ስድራ ቤት ኣምላኽ ይሕልዋ እዩ። ትፈልጡ ዲኹም፣ እታ ሰበይቲ ንሰብኣያ ትተኣዘዞ ቅድሚ ምባሉ፣ ጳውሎስ ኣብ ኤፌሶን 5ይ ምዕራፍ ቁጽሪ 21 ምስ ተዛረበ እዩ፣ ናብ 22፣ ፍቕዲ 22 ወሪዱ፣ ኣትን ኣንስቲ ከም ንጎይታ ጌርክን ንሰብኡትክን ብኹሉ ተኣዘዘኦም ዝበለ። ቅድም እንታይ ኢሉ? ብፍርሃት ክርስቶስ ንሓድሕድኩም እዙዛት ኩኑ ኢሉ። ኩላህና ንክርስቶስ ብፍርሃት፣ ንዕኡ ብምፍራህ ክንእዘዝ ቅድም ኣብ ገዛእ ርእስና ክንውስን ኣለና። እታ ማሕበር እንተኾነት ንሓድሕድና፣ ኣብ ቤት እንተኾነ ንሓድሕድና፣ ንኣምላኽ ንክርስቶስ ፈሪህና ኢና ንቓሉ ንእዘዝ። ንኣምላኽ ከይተኣዘዝና እቲ ቃሉ ዝብለና ክንእዘዝ ክንገብር ኣይከኣልን እዩ። ሎሚ ፍርሃት ኣምላኽ ዝረሓቐሉ ዘመን እዩ ዘሎ። ኣብ ጥቕምን ኣብ ዝተፈላለየ ነገራትን ዝተመስረተ ሓዳር ክናወፅ ክነብር እዩ። ምኽንያቱ ኣብ ምድሪ ዘሎ ዘየናውፅ ወላ ሓደ የለን። ኩሉ እዩ ዝንቅጥቀጥ። ዘየንቀጥቅጥ ናይ እግዚኣብሔር ዘበለ ጥራይ እዩ። ዕብራውያን ምዕራፍ 11 ካብ 25 ክሳብ 20፣ ምዕራፍ 12፣ ዕብራውያን፣ ይቕሬታ፣ ዕብራውያን 12 ካብ 25 ክሳብ 29። ኩሉ ኸንቀጥቅጥ እዩ። ዘየንቀጥቅጥ ናይ እግዚኣብሔር ዘበለ እዩ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ እዚ ተረዲኡና ካብ ኮነ፣ ካብ ታህዋኽ ነፃ ክንከውን ኣለና። እቶም ዘይተመርዓወና ብምርዳእን ብምስትውዓልን ክንገብሮ ኣለና። ኦኬ። እምበኣር ኣብ ሓላፊ ነገር ኣይንመስረት፣ ኣብ እግዚኣብሔር ተመስረትና ንኹን። ኪዳን ምስ ገበርካ ፈጺምካ ኣይትጠልምን ኢኻ። ዋላ ዝጎድኣካ ይኹን፣ ዋላ ዝጎድኣካ ይኹን። እዚኣ ኪዳን ክሳዕ ክንደይ ብርቱዕ ከም ዝኾነ ካብ ዘዳግም ከንብብ እየ። መጀመርያ ናይ እግዚኣብሔር ኪዳን ኣይጥለምን። እግዚኣብሔር ኣይጠልምን እዩ። ሰብ ጥራይ እዩ ዝጠልም። ስለዚ ከም እግዚኣብሔር ኣብ ቅድሚ እግዚኣብሔር ዝኣተናዮ፣ ስም እግዚኣብሔር ጸዊዕና ዝኣተናዮ፣ ስም እግዚኣብሔር ኣምላኽካ ብኸንቱ ይተልዕል ኢሉ እዩ እሞ ብዘዳግም 5ይ ምዕራፍ ከይተቐጽዐ ኣይተርፍን ኢሉ። ስለዚ መቕጻዕቲ ኣለዎ። ኪዳን ኣብ ቅድሚ እግዚኣብሔር ከም ተገብረ ብዝሓለፈ ተዛሪበ ነይረ። እግዚኣብሔር ይመስገን። ስለዚ ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ኢሉ ኣብ ዘዳግም እሞ ኢለ ቅድም ኣለኹ። ዘዳግም ምዕራፍ 5 ፍቕዲ 10፣ 1፣ እግዚኣብሔር ስሙ ብኸንቱ ንዘልዕል ናጻ ኣይሓድጎን እዩ እሞ ስም እግዚኣብሔር ኣምላኽኩም ብኸንቱ ይተልዕሉ ኢሉ። ኣብ ቅድሚ እግዚኣብሔር ስሙ ልዒልና ኪዳን ዝኣተናዮ ከመይ ጌርና ንጠልም? እግዚኣብሔር ዓብ እኳ እዩ። ስለዚ እግዚኣብሔር ኪዳኑ ከም ዘይጠልም ኣብ 4ይ ምዕራፍ ዘዳግም ተመሊስና በቲ ሕጊ ዝኣተዎ ምስ ደቂ እስራኤል ኪዳን ተዛሪቡ ምስ ወደአ ኣብ ቁጽሪ 21 እግዚኣብሔር ኣምላኽካ ዝባላዕ ሓዊ ቀና ኣምላኽ እዩ እሞ እግዚኣብሔር ኣምላኽኩም ምሳኻትኩም ዝኣተዎ ኪዳን ኣይትረስዑ ኢልዎም። ምኽንያቱ ንሱ ስለ ዘይርስዕ። እግዚኣብሔር ኣምላኽካ ዝኸልከለካ ዘበለ ገለ መልክዕ ወይስ ተወቕረ ዘበለ ምስሊ ከይትገብር ተጠንቀቕ ኢልዎም። ሽዑ ቁጽሪ 31 እንታይ ኢልዎም? 4ይ ምዕራፍ እግዚኣብሔር ኣምላኽ ርኅሩኅ ኣምላኽ እዩ እሞ ኣይሓድገካን ኣይጥንጥነካን፣ እቲ ምስ ኣቦታትካ ዝመሓሎ ኪዳን ኣይርስዖን። ኣምላኽ ኣይርስዕን እዩ። ስለዚ ንሕና ኸ ኣይንርስዕ። ክንርስዕ ኣይፈቅድን እዩ እግዚኣብሔር። እምበኣር ሓንሳእ ዝኣተኻዮ ረሲዕካ ከም ድላይካ ትገብር ትኾይንካ፣ ሓደ ግዜ ኢያሱ ንጊብዖናውያን ካብ ርሑቕ ሃገር መጺኦም ኣታሊሎም፣ ካብ ቀረባ ቦታ መጺኦም ከለዉ ካብ ርሑቕ ከም ዝመጹ ኣምሲሎም ክዳኖም ኣረጊት ገይሮም፣ ጫምኦም ከም ዝተበታተኸ ገይሮም፣ ገጾም ከም ዝዓበረ ገይሮም መጺኦም። ኣብቲ ቀረባ እዮም ነይሮም፣ ካብ ርሑቕ ከም ዝመጹ። ሕጂ ሓቂ መሲልዎ ኪዳን ኣትዩሎም ኢያሱ። ኪዳን ምስ ኣተወሎም ኣብ ቀረባ ዝመጹ፣ ካብ ቀረባ ዝመጹ ምዃኑ ምስ ፈለጡ ሓንቲ ክገብሩ ይከኣሉን። እዚ ኣብ ኢያሱ ምዕራፍ 9 ትረኽብዎ ኢኹም። ስለዚ ኣብ ቁጽሪ 14፣ 19፣ እቶም ሹማምንቲ ኩሎም ድማ ንብዘሎ እቲ ኣኼባ ንሕና ብእግዚኣብሔር ኣምላኽ እስራኤል ምሒልናልኩም ኢና፣ ሕጂ ኸኣ ክንትንክዮም ኣይንኽእልን ኢና ኢሎም። ምኽንያቱ ተጋግዮም ምሕላ ኣትዮምሎም እዮም። ምኽንያቱ ቁጽሪ 14፣ ሽዑ እቶም ሰባት ካብቲ ስንቆም ወሰዱ፣ ንኣፍ እግዚኣብሔር ግን ኣይጠየቁን ኢሉ። ስለዚ ቅድም ንእግዚኣብሔር ኢና ንጥይቕ ብዛዕባ ሓዳርን ኪዳንን። ምኽንያቱ ሓንሳእ ኪዳን ምስ ኣተኻ ዘይጥለም ስለ ዝኾነ፣ ዋላ ይጉዳእካ ኣይተፍርሶን ኢኻ። ኢያሱ ድማ ምሳታቶም ሰላም ገበረ፣ ብህይወቶም ክሓድጎም ከኣ ኪዳን ኣተወሎም፣ ሹማምንቲ እቲ ኣኼባ እውን መሓሉሎም ኢሉ። ተጋግዮም። ስለዚ ምስኦም ክነብሩ ምስ ገበርዎም ድሕሪ ክንደይ መዓልታት፣ ዓመታት ክንደይ ምስ ቆጸረ፣ ድሕሪ ኢያሱ ዘመነ መሳፍንቲ ኣሎ፣ ድሕሪ ዘመነ መሳፍንቲ ሳሙኤል፣ ካብ ሳሙኤል ድሓር ናብ ሳኦል፣ ሳኦል ነቶም ጊብዖናውያን ክቐትሎም ጀሚሩ፣ ንደቂ እስራኤል ባህ ከብል። እግዚኣብሔር ድማ ጉህዩ። ኪዳን ስለ እተኣትወ ናይ ቀደም ክንደይ ዘመናት ዝገበረ እግዚኣብሔር ነቲ ኪዳን ርእይዎ። ስለዚ ንደቂ እስራኤል ማይ ከሊእዎም። ዳዊት ድማ ኣብ ዘመኑ ስለምንታይ እዚ ማይ ዝኽልከል ዘሎ ኢሉ ምስ ሓተተ፣ ብዘመን ሳኦል ንጊብዖናውያን ስለ ዝቐተልዎም ረኺቡ። ናብ ጊብዖናውያን ጸዊዑ እንታይ እሞ ሓይሽ ኢልዎም፣ ገፊዑና፣ ዓሚጹና። ስለዚ ካብቶም ደቂ ሳኦል ሸውዓተ ሰብ ምስ ሞቱ እግዚኣብሔር ነቲ ሃገር ተለሚንዋ። እግዚኣብሔር ኣይጠልምን እዩ፣ ኪዳን ኣይፈርስን እዩ። ዋላ ዝጎድኣካ ኹን ዋላ ዝጎድኣኪ ይኹን። እዚኣ መዝሙር ዳዊት ኣንቢበ ናብ ጸሎት ንሕሙማት ክሓልፍ እየ። መዝሙረ ዳዊት 15 ኣንብቦ። ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ እዩ ዝብል። ዋላ ይጉዳእካ፣ ሓንሳእ ኪዳን ኣቲኻ ኢኻ። ስለዚ ቃል ኪዳን ኣይጥለምን እዩ። 15 መዝሙረ ዳዊት እንታይ ኢሉ? ቁጽሪ 4፣ እቲ ጽዩፍ ንዑቕ ኮይኑ ዝረኣዮ ንፈራህቲ እግዚኣብሔር ግና ዘኽብሮም፣ ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ። ዋላ ይጉዳእካ፣ ኦሮማይ ሓንሳእ ኪዳን እንተ ደኣ ኣቲኻ፣ ክትንሳሕ፣ ክትጽሊ፣ ከተዕርዮ፣ ክትጋደል፣ ኣብ ቅድሚ ኣምላኽ ክትምህለል፣ ብዝከኣለካ መጠን ከተጸብቖ ክትፍትን እምበር ኣይጥለምን እዩ። ዋላ ዝጎድኣካ ይኹን ኪዳን ኣይፈርስን እዩ። እግዚኣብሔር ተመስገነ ይኹን። እግዚኣብሔር ይባርኩም። ኣሜን። ንጸሊ እምበኣር ንሕሙማት። እግዚኣብሔር ኣምላኸይ፣ በዛ ሰዓት እዚኣ እናተነስሑ ነዚ ቃል እዚ እናሰምዑ ይቕረ በለልና እናበሉ ምሕረት ዝልምኑ እግዚኣብሔር ብደምካ ይቕሬታ ሂብካ ኣብቲ ዝሓመምዎን መርገም ዘምጽኣሎም ነገራት ድማ ብሰንኪ እዚ እግዚኣብሔር ኣምላኸይ ኣብቲ ሕማሞም ኣቲኻ ፈውሲ ክትልእኽ እልምነካ ኣለኹ። ብኢየሱስ ክርስቶስ ስም ካብ መንበስብስቶም ክሳዕ ከብዲ እግሮም ካብ ኣጋንንቲ ዝተላእከ ሕማማት፣ ብመርገም ዝመጸ ሕማማት፣ ብዝተፈላለየ መንገዲ ናብ ስጋኦም ዝኣተወ ኣብ ርእሶም ጀሚሩ ኣብ ኩሉ ኣካላቶም ተዘርአ ሕማማት ብኢየሱስ ስም ተነቐል፣ ብኢየሱስ ስም ፍረስ፣ ብኢየሱስ ስም ህረር፣ ተነቐል ብሽም የሱስ። ኣሜን።